መዓ ኢኑ ንሕና ባሮት ኢና። ረቢ ስብሓነ ወተዓላ ኸሊቕና ምእንቲ ንዕኡ ክንግዛእ። ረቢ ይብል ኣብ ክቡር ቁርኣኑ፣ ወማ ኸለቅቱ ልጅነ ወልኢንስ ኢላ ሊያዕቡዱን፣ ማ ኡሪዱ ምንሁም ምን ርዝቅን ወማ ኡሪዱ ኣን ዩጥዒሙን። ኢዘን ንስኻ ባርያ ረቢ ካብ ኮንካ፣ ንረቢ ክትግዝኦ ከለኻ ብሓሙሽተ ወቕትኻ ኮንካን ትግዝኦ። እንታይ ደኣ? ሓሙሽተ ወቕቲ ሩክን ምን ኣርካን ኣልኢስላም እዩ። ወላኪን ኩሉ ህይወትካ፣ ኩሉ ተግባርካ ናይ ረቢ ክኸውን ኣለዎ። ረቢ ይብል፣ ቁል ኢነ ሰላቲ፣ ብኣ ጀሚሩ ረቢ ርአ። ቁል ኢነ ሰላቲ ወኑሱኪ፣ እሽ፣ ወመሕያያ፣ ኣነባብራኻ ኩሉ ናይ ረቢ ክኸውን ኣለዎ። ወመማቲ፣ እሽ፣ ሊላሂ ረቢል ዓለሚን። ኢዘን ንስኻ ባርያ ረቢ ኢኻ። ወረቢ ስብሓነ ወተዓላ ክሓስበካ እዩ ወክሓተካ እዩ። ኣብ ኣዱንያ ከለኻ ሒሳብ ኣሎ። ኣብ ቀብሪ ምስ ኣተኻ ሒሳብ ኣሎ። ኣብ የውም ኣልቅያማ 50,000 ሰነ ሒሳብ ኣሎ። ሽዑ ንጀና ዲኻ ንጀሃነም? ኣላሁ ኣዕለም። እዚ ኩሉ እንዳተጸበየካ ከሎሲ ከመይ ጌርና ንሕና ኣብዚ ከምዚ ዝኣመሰለ ሙንከራት ንወድቕ? ድሕር ደይ ንፈልጥ ኮይንና፣ እዚ ሙንከር እዚ መዓ ኢኑ ዘይፈልጥ ሰብ የለን፣ ኩላና ንፈልጥ ኢና። ወላኪን ንመዘኻኸሪ፣ ለኣነ ረብል ዓለሚን ኣብ ክቡር ቁርኣኑ እንታይ ይብል? ወዘክር ፈኢነ ዚክራ ተንፈዑ ልሙእሚኒን። ተንፈዑ ልሙእሚኒን። ሙንከራት ኣልኣፍራሕ ክግበር እንከሎ፣ መርዓ ክግበር እንከሎ፣ ሕጂ እንታይ ይርከብ ሙንከር፣ ከመይ ዝኣመሰለ ሙንከር ብምዃኑ ክንፈልጥ ይግብኣና። እዚ ሙንከር እዚ ኣሕባብ፣ እዚ ሙንከራት ዝርከብ፣ ሙኻለፋት ሸርዕያ ዝርከብ፣ እቲ ኣሰር ናቱ ክንዲ ምንታይ ሕማቕ ነገራት ድሕሪኡ ከም ዝርከብ ንፈልጥ ዶ? ነስተውዕሎ ዶ? ድሕር መርዓ ብሙንከራት ተመስሪቱ እንታይ ይርከብ ብድሕሪኡ? መርዓ ብጣዓትላህ ስብሓነ ወተዓላ እንድሕር ከይሓሊፉ እንታይ ይርከብ ብድሕሪኡ? እዚታት ኩሉ ክንፈልጦ ይግብኣና። ሓቀይ ስማዕ። መርዓ ብሙኻለፋ ሸርዕያ ክርከብ እንከሎ፣ እቲ ዋና ናይ መርዓ ጻውዒት ትገብር። ኣንስቲ ኣሰብኡት ወይግበር ወቀስር ይካረ ወላ እስትራሓ ንበሎ። ኣወል ማዕስያ ትርከብ ኣብዚ ቦታ እዚ፣ ማዕስየት ኣልእክትላጥ በይነ ሪጃል ወኒሳ። ኣንስትን ኣሰብኡትን ብሓንሳእ ኣብ ሓደ ቦታ ራኸቡ። እተን ደቂ ኣንስትዮ ካብ ገዝአን ተሸላሊመን፣ ጸቢቐን፣ ጨና ነስኒሰን ወጻ። እቶም ኣሰብኡት ድማ ከምኡ። ንምንታይ? ምእንቲ ንመርዓ ኢልካ ጥራይ ኣይኮነን፣ ምእንቲ ከምዚ ገይሮም ተሓዋዊሶም ንኽጻወቱ። እዚ ኣወል ማዕስያ ዝርከብ፣ ኣልእክትላጥ በይነ ልጅንሰይን፣ ኣልእክትላጥ ኣልሙሐረም። እዚ ክርከብ ከሎ ድሕሪኡ እንታይ መሻክል ይርከብ? ነዓም። ኣወለን خروج المرأة من بيتها متعطرة متزينة محرم. لأن سيدنا محمد صلى الله عليه وسلم ኢሉ፣ أيما امرأة خرجت من بيتها متطيبة متزينة ليراها الرجال فهي زانية ኢሉ። ተመልከት፣ ጓል ኣንስተይቲ ድማ በዓልቲ ሓዳር ትኹን ብዘይ ሓዳር፣ ካብ ገዝኣ ክትወጽእ ከላ ንመርዓ፣ ንስኻትኩም ትፈልጥዎ ካባና ንላዕሊ ከመይ ገይራ ከም ትሽለም። ካብ ሰብኣያ ንላዕሊ ትሽለመሉ ብዝያዳ ትሽለም ምእንቲ ንመርዓ ክትከይድ ክትብል። እንታይ ኢሎማ ሰይድና መሓመድ ዓለይሂ ሰላቱ ወሰላም? እንታይ ኢሎማ? እንታይ ሽም ሂቦማ? እንታይ ሽም ሂቦማ ያ ጀማዓ? ዛንያ ወልዕያዙ ቢላህ። ካብ ዝኸፍእ ቃል ኣሎ? ፈህየ ዛንያ ኢሎም። መን እዮም? ሰይድና መሓመድ ዓለይሂ ሰላቱ ወሰላም። ኣይ ዋሕድ ፊና ሕጂ ንዓኣ ያ ዛንያ ተትብላ ከይዳ ማሕከማ ምጠርዐትልካ። ኣይትቕበልን እያ እዚ ቃል እዚ ሽም እዚ። ወላኪን ሰይድና መሓመድ ዓለይሂ ሰላቱ ወሰላም ፊል ሓዲስ ሰሒሕ ፈኢነሃ ዛንያ ኢሎም። ነስኣሉላህ ኣልዓፍየ ወሰላማ። ንምንታይ? ለኣን እዚ ስራሕ ናታ ተሸሊማ ጨና ነሽታ ክትወፅእ ከላ ናብ ዝና የብፅሕ ድዩ ዋላ የብፅሕን ያ ጀማዓ? የብፅሕ ድዩ ዋላ የብፅሕን? ስለ ዘብፅሕ ዛንያ ኢሎም ዓለይሂ ሰላቱ ወሰላም። እዚ ዝበልዎ ሰይድና መሓመድ ዓለይሂ ሰላቱ ወሰላም ኣብ መንገዲ እንተሓሊፋ እዩ። ኖ፣ ኣብ ማእከል ቦታ ምስ ሰብኡት ክትራኸብ እሞ ክትስዕስዕ እሞ ክትዘልል፣ እዚ ደኣ እንታይ ክብልዎ እዮም ዓለይሂ ሰላቱ ወሰላም? ነዚ ንሕና ንገብሮ ዘለና ተትርእዩና ደኣ እንታይ ምበሉ? ንሙጀረድ ጥራይ ጨና ነስኒሳ ንክትወፅእ ሰብኡት እንድሕር ጨንዮማ ፈህየ ዛንያ። ነስኣል ኣላህ ኣልዓፍየ ወሰላም። ሓደ በል። እዚ ሙንከር እዚኣ ሰብ እዚኣ ዝገበረቶ መን ይትሓመሉ? ዘውጅሃ ይትሓመሉ፣ ሓቅኹም። ከምኡ እውን መን ይሕመሎ? እቲ በዓል ጉዳይ። ንሱ እንድዩ ተኻርዩ፣ ንሱ እንድዩ ጸዊዑ ሰብ። ንሱ እዩ ቦታ ፈልዩላ። ብኣማን መጺኣ ትኣትው ዘላ፣ ብኣማን ኮፍ ኢላ ምስ ሰብ ትሰርሕ ዘላ፣ መን ይትሓመል ሃذا መስኡልያ? ሳሕብ ኣልዕርስ። ምስቲ ሰይቲ ሰብኣይ ተኾይና፣ ኣልሙሂም ወልይ ኣምርሃ። ኣቦኣ ይኹን ሰብኣያ ሓዋ በርዱ ትሓመል። ንሳ ኸ ዘንቢ ኣለዋ ዶ የብላን? ኣለዋ። ኣብኡ ድማ እንታይ ይርከብ? ኣነዘር ኣልሙሓረም። ረቢ ይብል ኣብ ክቡር ቁርኣኑ፣ ወቁል ልልሙእሚኒነ እሽ የغض ምን ኣብሳሪህም ወየሕፈዙ ፍሩጀሁም ዛሊከ ኣዝካ ለሁም ኢነላሃ ኸቢሩን ቢማ የስነዑን። ንደቂ ኣንስትዮ ድማ እንታይ ኢልወን? ወቁል ልልሙእሚናቲ የغضضن ምን ኣብሳሪህን ወየሕፈዝነ ፍሩጀሁን ወላ ዩብዲነ ዚነተሁነ ኢላ ሊቡዑለቲህነ። ኣልኣያ። እቲ ነዘር ኣልሓራም ድማ ንገዛእ ርእሱ ማዕስያ እዩ ንረብ ኣልዓለሚን ስብሓነሁ ወተዓላ። ለኣን ረቢ ከልኪልና እዩ ንደይ ኣንስትና ደይትፍቀደልና ክንርኢ። ከምኡ እውን ንጓል ኣንስተይቲ ኣዚዝዋ እዩ ብነዘረ ሸህዋ ገይራ ንደቂ ተባዕትዮ ከይትርኢ። ኣብ መርዓ ዝርከብ ብላሂ ዓለይኩም ሃል ሰብኣይ ድመጽእ ብነዘር ሓራም ክኽልከል ይኽእል? ኣብ ማእከል ምኽትላጥ ድሕሪ ንስኻ ኮፍ ኢልካ ኣለኻ ኣብ ዳስ በዚ ኣንስትዮ በዚ ሰብኡት ወይ ስዕስዑ፣ ሃል ሙምኪን የغض በሰረሁ ዓን ልሓራም? ዓለይ ወላ ላ? ማ ይምክን። ወላ ንሳ እውን ክልተ ሰለስተ ሸባብ ክመጹ እዮም፣ ደስ ክብላ እዩ ሓደ። እቲ ሓደ ክጽብቕ፣ እቲ ሓደ ክብል ከምዚ ኢለን ይዛረባ። ሓቀይ ወላ ላ? እቲ ሓደ እኳ ከምዚ እዩ፣ እቲ ሓደ እኳ ከምዚ እዩ፣ ኣታ እዚ ከምዚ ይዛረብ ዶ ኣይዛረባን? هذا هو النظر المحرم። እዚ ድማ ማዕስያ እዩ። መን ይትሓመል እዚ ማዕስያ እዚ ኸ? ኣብ መርዓ ዝኸደ ክንደይ ኣንስቲ ክርኢ እዩ? ማ ትሕሉ ለሁ። እሞ ኣነ ክርእየን ከለኹ ብሻህዋ ቁዓት ዝርእየን ኮይነ ከም ሓፍተይ እየ ዝሪኣ። ወላ ከም ሓፍትኻ ረኣያ፣ ወላ ከም ሰበይትኻ ረኣያ፣ ወላ ከም ኣደኻ ረኣያ። ርኢኻያ ዲኻ? እወ፣ ሓራም ትጸሓፈልካ። ኣብ ሕቖኻ ተጻሒፋ ኣላ። ለኣነ ረብ ኣልዓለሚን ሓራም ክብል እንከሎ እንታይ ኢሉ? ወቁል ልልሙእሚኒነ የغض ምን ኣብሳሪህም። ወቁል ልልሙእሚኒነ የغض ምን ኣብሳሪህም ወየሕፈዙ ፍሩጀሁም። ኢዘን እዚ ትእዛዝ ናይ ረብ ኣልዓለሚን ብሻህዋ ድዩ? ብሻህዋ ኣይኮነን። ንሓፍትኻ ድዩ ኢልካ ከም ሓፍትኻ ኮንካ ዲኻ ክትሪኣ ኢሉ ረቢ ኣይፈሰለን። ወሊዛሊክ ሰይድና መሓመድ ድማ ኢሎሞ ንዓሊ ብን ኣቢ ጣልብ፣ ያ ዓሊ ላ ቱትቢዕ ነዝረተ ነዝራ ፈኢነ ልኡላ ለክ ወታንያ፣ ሓፍትኻ ትኹን ወላ ቆልካ ከም ሓፍትኻ ረኣያ ወላ ከም ሓፍትኻ ኣይትረኣያ ኢሎም ነቢ ዓለይሂ ሰላቱ ወሰላም ተፍሲል ኣይሃቡን። ኢዘን ዘንቢ ትጽሓፍ ድያ ኣይትጽሓፍን? መን የተሓመል ሃዛ? መን የተሓመል እዚ ማዕስያ እዚ? ሳሕብ ኣልዕርስ።